የቐንየለይ። እሺ፣ ተጋዳሊት ሞናሊዛ ለኣና፣ ዘመን ለይርስዓ ጀግናና ኢኽሞ፣ ካብቲ ክሓልፍ እዩ ለይበልናዮ ሓሳረ መከራ ወፂና፣ እዚ ብምርኣይኺ ታይ ተሰሚዕኪ? እንኳዕ ካባኹም ተፈጠርኹ። ብጣዕሚ እዩ ደስ ኢሉኒ። እዚ ብምርኣየ ብጣዕሚ እዩ ደስ ኢሉኒ። እንኳዕ ብሰላም ኣራኸበና። ብጣዕሚ ዘሐጉሰኒ ንብዓተይ፣ ንብዓት ኣዶታተይ። ደም ኣሕዋተይ መሊስኹም። ንዓኹም ብምርኣየ ብጣዕሚ እዩ ደስ ኢሉኒ፣ መግለጺ የብለይን። ብጣዕሚ ዘሕዝነኒ ግን ያው ምሳኹም ኮይነ ዘይምግዳለይ እዩ። እንኳዕ ካብዚ ሕማቕ ዘመን እዚ ናብዚ ዘመን እዚ እንኳዕ ብሰላም ኣሰጋገረና። ሞናሊዛ የተጋደለት ድያ? ሞናሊዛ ለኣና ልዕሊ ዓቐን ተጋዲላ እያ፣ ልዕሊ ልክዕ ተጋዲላ እያ። ካልኦት ልክጋደላ ገይራ እያ። ብጣዕሚ ኢና ነመስግን ሞናሊዛ። ሃም ተጋሩ፣ ልጸላኢና ለይምነዮ ስቓይ ድሕሪ ምስጋርኺ፣ ልመን ክተመስግኒ ትደልዪ? ናብ ውሽጢ ዓድን ናብ ደገ ዘለኹም ንኹለኹም ህዝቢ ትግራይ ከመስግነኩም ይፈቱ። ንሰራዊት ትግራይ ብዝበለጸ እውን፣ ናብ ኣመራርሓ ዘለኹም፣ ንኽቡራት ደቂ ኣንስትዮ ትግራይ እውን፣ ጾታዊ ጥቕዓት ንዝበጽሐክን ደቂ ኣንስትዮ እውን ዳርጋ ዘይተገበረ ክትሓፍራ የብልክንን። ከሕፍሮም ዝግብኦም ንሶም እዮም። እዚኣ ክብለክን ይደሊ። ጾታዊ ጥቕዓት ንዝበጽሐክን ደቂ ኣንስትዮ፣ ያው ኣነ ብልበለጸ ከመስግነኩም ዝደሊ፣ ያው ኣካለይ ዳርጋ ዘይጎደለ፣ ደመይ እውን ዳርጋ ዘይፈሰሰ እዩ እሞ፣ እዚ ዳርጋ ዘይተረኸበ ንዓኹም ብምርኣየ፣ ኣቱም ጀጋኑ ተጋደልቲ፣ የቐንየለይ። ትግራይ ትዕወት። ክብረት ይሃበልና፣ ክብረት ይሃበልና። እስኪ ብሽም ኩለን ደቂ ኣንስትዮ ትግራይ፣ ንኽብሪ ኩለን ኣብዚ ደረጃ እዚ በጺሐን እዚ መድረኽ እዚ ክሪኣ ዝገበራ ደቂ ኣንስትዮ ተጋደልቲ ትግራይ ንኹለን ሓዊስና ንሞናሊዛ ንስንያ ካብ ዘለናዮ ተላዒልና።